ሰላም ክቡራት ተኸታተልቲ መደብና፣ ሰላም ንዓኹም ይኹን። ዝኸበርኩም ተኸታተልቲ ናይ ሎሚ መደብና ቁርብ ፍልይ ዝበለት እያ። ቅድሚ ሕጂ ከም ዝዝከር ኣብ ወርሒ ሓሙሽተ ከባቢ መወዳእታ የኽብሎ ድኽእል መወዳእታ ናይ ወርሒ ሓሙሽተ ማለት እዩ ኣብ ዚ ጀርመን ኣብ ከተማ ቬትስላ ሓደ መንእሰይ ሓደ ሓውና ኤርትራዊ መይቱ ነይሩ። ብኻራ ገይሮም ቀቲሎሞ ነይሮም። ዝክርዎን ንሕርኮንኩም ጣዕመ ተኽለ ሃይማኖት ዝተባሃለ ልዕሊ 20 ዓመቱ ማለት እዩ ብገምጋም ከባቢ 25 ማለት እዩ ብዝኾነ ቀቲሎሞ ቀታሊኡን ክሳብ ሕጂ ተረኽበን ብድሕሪኡ ናይ ሬሳ ከዋፅሉ ነቶም ቤተሰቡ ብዙሕ ሓገዛት ገርና ነርና ኣብ እዚ ቻነል ማለት እዩ ወላ ብካልኦት እውን ዝተገብረ ነይሩ። ኮይኑ ግን እቲ ሬሳ ክሳብ ሕጂ ኣብ ፍራንክፈርት ኣብዚ ጀርመን እዩ ነይሩ ገና። ምክንያቱ ሓደ ብሰንኪ ኮሮና ነፋሪት ኣይትረኽበን ክሳብ ሕጂ ትረኽበን ነሩ ክሳብ ዝቀረባ ግዜ ማለት እዩ ቅድሚ ሰሙን። ብድሕሪኡ ከዓኒ ብሰንኪ ካልእ ካልእ ዝኾነ ናይ ሰሊ ናይ ፋይናንሳዊ ፀገማት ይኹን ካልእ ካልእ ብዙሕ ምክንያታት ነይሩ ብዝኾነ 00 ቲሬሳ ዓዲ ኣቲስ ድሮ ተቐቢሩ ከም ዘሎ። በዚ ኣጋጣሚ ከዓኒ ሓዉ ካብ እስራኤል ክንድውለሉ ኢና ሕጂ ኣነ ከመስግኖም ደልየ ኣለኹ ነቶም ካብ ሕማቕን ክሳብ ፅቡቅ ኣብዛ ጉዳይ ዝተሳተፉ ብገንዘብ ይኹን ብካልእ ካልእ ኩሉ ሓገዛት ትብለና ስለ ዘሎ ክንድውለሉ ኢና ሞ እቲ ምስጋንኡ ክንሰምዖ ኢና ሕጂ ክንድውለሉ ኢና ንበሪሁ ማለት እዩ። መርሓባ በሪሁ ትሰምዓኒ ኣለካ ዶ? ሃሎ በሪሁ መርሓባ መርሓባ። ሕጂ ምስ ተኸታተልቲ የራኽበካ ኣለኹ ሞ ተኸታተልቲ ዝመደብ ቅድሚ ሕጂ እውን እቶም ኣበርክቶ ዝገበሩ ከምቲ ድበልካኒ ሕጂ እቲ ድሕለፍ መልእኽቲ ናባኻ ክገድፈ እየ ሞ መድረክ ናባኻ ገዲፈ ኣለኹ እቲ ክትሕልፎ ዘለካ የሕልፎ። ኣብኣዝዩ መሪር ሓዘና ንባህናን ኣብ ውሽጢ ዓድን ኣብ ደገን ኣብ ጎድና ብምዃን ካብ ዝተፈላለዩ ክፍለ ዓለም ቴሌፎን እናደወልኩም ፈጠናን ኣኩምና መራር ዝሃኩምና ንሕዋት ናይ ቀረባ ቤተሰብ ፈተውቲ ይዕሮ ደቂ ዓድን ደቂ ከባብን ብፍላይ ድማ ኣብ ወስትለር ከባቢ ፍራንክፈርት ከባቢን እትነብሩ መሳድንትን ዕሩኽትን መናብርትን ጣዕሚ ሓወይ ዝኾንኩም ክቡራት ኤርትራውያን ኣሕዋተይ ብፍላይ ዝገበርኩምና ምስሕባርን ንራኹም ራሕውነትን ኣዝየ ዘመስግን። ኩሉ ሰብ ከም ዝፈልቶ ጣዕሚ ሓወይ ብዕድመ ወላ ኣዝዩ ንእሽተይ ናብ ስደት ዝወደ ኣተሓሳስባ ግን ኣዝዩ ደሊሕን ነባምን ሰባት ሕወስን ምቕሉን ብምንባር ንዓና ንስዳቤት ጥራይ ዘይኮነ ክሳራ ናይ ኩሉ ኤርትራዊ እዩ ማዓኒ ማለት ኢና ካብቲያ ሞት ዘጋጠመት መዓልቲ ክሳብ ሎሚ ሬሳ ኣብ ምስራሕ ይኹን ናብ ኤርትራ ምልኣኽ ብሞራል ብገንዘብኩም ብግዜኹም ብዘይ ዕረፍቲ ክተሓባበሩና ፀናሕኩም ኣብ መላእ ዓለም እትርከቡ ኣሕዋተይ ደቂ ዓድን ኩልኩም ደቂ ከባቢና ፈተውትና ብምልእኩም ኤርትራውያን ኣዝየ እንዳመስገንኩ ይቐኒየለይ ህብረት ይሃበለይ ሓስቢኹን ከዓ ካብ ዝጋብሔር ረኸብዎ ይብል ማለት እዩ። ፅቡቅ በሪዩ ሓንቲ ንእሽተይ ሕቶ ማሓተት ኩካ ነረ ሕጂ ትሬሳ ተቐቢሩ ድዩ ኣብ ዓዲኣት እዩ እዎ ሕጂ እቲ ሬሳ ኩሉ ሰብ ከም ዝፈልጦ ብሰንኪ ኮረና ነዊሕ ግዜ ኣብ ፍርጅ ዝፀኒሑ ኩሉ ሰብ ከም ዝፈልጦ ማለት እዩ። ሕጂ ግን ብሰንኪ እቲ ናይ ኩሉ ሰብ ምትሕባር ሕጂ ዕለት 28 ወርሒ 11 ኣብ ዓዲኣት እዩ ተደቢሎ። እዚ ሕጂ ብቕትማሊ ድ ዝኸውን ዶሎ ሓቂ ብቀዳም እዎ ብቀዳም ብዓርቢ ማለት ዓርቢ እዎ ኣብ ጀርመን ንወፅኡ እዎ ዓርቢ ከ ኣብ ዓዳት እዩ ተደቢሉ ማለት እዩ። ፅቡቅ ብጣዕሚ ፅቡቅ ድሓን ብጣዕሚ እንኳዕ ጥራይ ሓመድ ኣዳም ሕጂ ለበሰ ሞ ብዝኾነ መወዳእታ ትብሎ ከለካ ድዩ
ቦታ ጣዕሚ ሓዊ ኩሉ ሰብ ከም ዝሰምዖ ሰብ ብምዃኑ ገበነኛ ከዓ ክሳብ ሎሚ ብሂወት ኣሰሪሑ ይኸይድ ብምህላው ንዓና ካልኣይ ጓሂዩ ኮይና ዘለዎ ማለት እዩ። ከምዚ ኩሉ ሰብ ዝፈልጦ ንሕና ግን በቲ ዝከኣልና ሰብኣ ጌርና ዋላ ፀቕጥታት ፈጢርና ንፖሊስ ጀርመን ነቲ ተታሊ ሰብ ገበነኛ ዝኾነ ሰብ ንኽደልዎ ንገብር እንተሃሎ ክሳብ ሕጂ ግን ሰብ ክርከብ ኣይከኣልን ዘለዎ ማለት እዩ። በዚ ኣጋጣሚ ኣንክብሎ ዝደሊ ኩልኹም ኣብ ጀርመን ዘለኹም ወይ ድማ ኣብ ከባቢ ጀርመን እትነብሩ ሰባት እቲ ሰብ ክሳብ ሕጂ ተሓብዩ ስለ ዘሎ ኣብ ምድላይ ክትሓባብርና ወይ ድማ ቅድሚ ሕጂ እውን ኣብዚኣ ቻነል ሸር ተባሂል ነይሩ እዩ ምስሊ እውን ጆስ እንተተኻኢሉ ማለት እዩ ወን ተኽኢልካ ክተውፅእ ኣልና ማለት እዩ። ኣበወካ እዚ ሰብ እዚ እንድሕሪ ተረኺቡ ወይ እንተሪኢኹሞ ናብ ከባቢኹም ዘሎ ፖላይስ ክትገብሩ ምክንያቱ ንኩሉ ኣብ ኤውሮጳ ዘሎ ፖሊስ ተሓቢሩ ከም ዘሎ ነጊሮምና ኣለዎ እዚኦም ናይ ፖሊስ ናይ ጀርመን ማለት እዩ። እንተዘይ ኮይኑ ከዓ ቴሌፎኒ ዋላ ብደፈሎም ጆሲ ወይ ድማ ካልእ ቴሌፎን እውን ክበከ ናብኡ ደው ኢሎም ክሕብርና ከም ዘለዎም ክትሓብርና ከም ዘለዎም በዚ ኣጋጣሚ ክላብ ወይደኒ ፅቡቅ ሕራይ ሕራይ እሺ ብሬድ ሓንቲ ዝሕለፍኳ ሕሊፍካ ዝኸበርኩም ተኸታተልታ ከምዝሰማዕኹሞ እዩ ሓዊ እዩ ኣብ እስራኤል እዩ ዝቕመጥ በሪሁ ማለት እዩ። እዛ ቻነልካ ኣነ በሪሁ ሕሰም ኣይትርከቡ ካልእ ዝበሃል ነገር የለን። ሕጂ እንኳዕ ጥራይ ሓመድ ኣዳም ለበሰ ፅንዓት ድማ ይሃብኩም ደጊመ በዚ ከመስገን ደሊ ዝቐበርኩም ተኸታተልትና መደብና ኣብዚ እዛዚብና ኣለን ኣብ ካልእ ብካልእ ትሕዝቶ ክሳብ ንረኸብ ወድሓንኩም ሰሰናይ ንዓኹም።